ቀዳማይ ክፋል ካብ ጥቕሲ 1 ጀሚሩ ክሳዕ ጥቕሲ 7 ዘሎ ከነንብቦ ኢና እሞ፣ ኣብዚ ግዜ እዚ ቤተ ክርስቲያን እታ ቀዳመይቲ በኹሪ ማሕበር ዘጋጠማ ክራይሲስ፣ ኦርጋናይዜሽናል ክራይሲስ ከም ዘጋጠማ፣ ካብኡ ተበጊስና ቤተ ክርስቲያን ክልተ ነገር ከም ዝኾነት፣ ኦርጋኒዝም ከም ዝኾነት፣ ኦርጋናይዜሽን ከዓ ከም ዝኾነት፣ እቲ ኦርጋኒዝም ክንብል ከለና ህያው ትካል ከም ዝኾነት፣ ርክባ ምስ ሰብ ዘይኮነስ ምስ ጎይታ ስለ ዝኾነ፣ ዘላለማዊ ኣምላኽ ህይወት ዘለዎ ህይወት ዝህብ፣ ነፍሲ ወከፍና ናይ ማንም ሓገዝ ብዘይብሉ ቀጥታ ምስ ጎይታ ተራኺብና ብህይወት ክንነብር ስለ ንኽእል፣ ህያዋን ዝኾንና ምስ ተኣከብና ኸዓ ህያው ዝኾነት ትካል ኢና ንፈጥር ማለት እዩ። ስለዚ ህያው እያ፣ መንፈስ ቅዱስ ዘለዋ፣ ዘላለማዊ ሓሳብ ኣምላኽ ዘለዋ እያ ማሕበር ኣምላኽ። በቲ ሓደ ወገን ከዓ ኦርጋናይዜሽን እያ ክንብል ከለና፣ ኣብዚ ሻድሻይ ምዕራፍ ኦርጋናይዜሽናል ክራይሲስ ክንርኢ ከለና፣ በቲ ቅነት እቶም ደቂ መዛሙርቲ ምስ በዝሑ ኣብ ማእከሎም ባእሲ ከም ተፈጥረ፣ ዘይምስምማዕ ከም ተፈጥረ፣ እቶም ሄለኒስቲክ ጁ ከም ዘጉረምረሙ፣ እቶም ኣይሁድ ጽርኢ ከም ዘጉረምረሙ፣ ምኽንያቱ ሰብ ኩሉ ግዜ ኣብ ስጋ ክሳዕ ዝሰፈረ ምግጋይ ስለ ዘይተርፍ፣ እቶም እብራውያን ኣይሁድ ነተን መበለታት ኣይሁድ ጽርኢ ኣብቲ ምምቓል ምግቢ ዕለት፣ ዕለታዊ ምግበን ክሰርሑለን ከለዉ ጎስዮመን ይብለና፣ ጾመን ከሕድርወን ከም ዝጀመሩ እሞ፣ እቶም ኣይሁድ ጽርኢ ኸዓ በቲ ዝኸውን ዘሎ መበለታቶም ይግፋዓ ስለ ዘለዋ፣ ልቦም ቅር ኢልዎም ከም ተዛረቡ፣ ከም ዘጉረምረሙ እሞ፣ ድሕሪኡ ኦርጋናይዜሽናል ክራይሲስ ስለ ዝተፈጥረ ሃዋርያት ዝወሰድዎ ስጉምቲ ግቡእ ኦርጋናይዝ ክገብርዋ ከለዉ፣ ምምሕዳር ከም ዘድልያ ማሕበር፣ መስርዕን መዋቕርን ከም ዘድልያ፣ መራሕን ተመራሕን ከም ዘሎ፣ ኣካየድን ዝካየድ ነገርን ከም ዘሎ ፈሊጥና ኣለና ማለት። ስለዚ ቤተ ክርስቲያን እንኮላይ ትካል እያ፣ ኦርጋኒዝም እያ፣ ህያው ዝኾነት ኣካል ክርስቶስ እያ። ከምኡ ኸዓ ኦርጋናይዝ ምግባር ዘድልያ፣ መስርዕ ዘለዋ፣ ስርዓት ዘለዋ፣ ምምሕዳር ዘድልያ ቤተ ክርስቲያን ከም ዝኾነት ኢና ርኢና ዘለና ማለት እዩ። ስለዚ እናቐጸልና ክንከይድ ከለና፣ ቅድም ከነንብቦ እሞ እቲ ክፍሊ፣ ግብረ ሃዋርያት ሻድሻይ ምዕራፍ ኣብታ በጺሕናያ ዘለና ካብኣ ክንቅጽል ኢና ማለት እዩ። ኣብ ጥቕሲ 1፣ በቲ ቅነቲ ደቂ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ዝግባእ ኣይኮነን። ስለዚ ኣቱም ኣሕዋት፣ ካባኻትኩም ጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በልዎም። እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን ንጵሮኮሮስን ንኒቆኖርን ንጢሞንን ንጴርሜናስን ነቲ ጵሮሰሌት ኒቆላዎስ በዓል ኣንጾክያ ሓረዩ። ኣብ ቅድሚ ሃዋርያት ከኣ ደው ኣበልዎም፣ እናጸለዩ እውን ኣእዳዎም ኣንበሩሎም። ጥቕሲ 7፣ ቃል ኣምላኽ ድማ ተዘርግሐ። ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ኸደ። ብዙሓት ካብ ካህናት እውን ንእምነት ተኣዘዙ ይብለና። እቲ ቀዳማይ ክፍሊ ክሳዕ ኣብዚ እዩ። ኣብ ዝሓለፈ እንታይ ኢና ርኢና ዘለና ማለት እዩ? እቲ ሃዋርያ ጴጥሮስ ዝሃቦ ሶሉሽን ነቲ ዘጋጠመ ሽግር፣ ንሕና ነቲ እተዋህበና ሓላፍነት ብኣምላኽ ሓዲግና ኣብ ምስራዕ ምግቢ ናይተን መበለታት ክንከይድ ጽቡቕ ኣይኮነን። ንሕና ኣገልግሎት እቲ ጸሎትን ኣገልግሎት እቲ ቃልን ክንሕዝ፣ ነዚ ነገር ዘመሓድሩ ኸኣ ጥበብ ዘለዎም መንፈስ ዝመልኦም ሰባት ሕረዩ ኢሉ ሶሉሽን ከም ዝሃቦም ርኢና። ስለዚ ቀዳማይ ጻውዒት ናይ ኣገልገልቲ እንታይ እዩ ኢልናዮ? ጸሎትን ኣገልግሎት ቃልን እዩ እቲ ቀዳማይ ናይ ኣገልጋሊ ስራሕ። ብድሕሪኡ ካልእ ክሰርዖ ዝኽእል ቻሪተብል ነገር፣ ምሕጋዝ ድኻታት፣ ዝኾነ ይኹን ዓይነት ክግበር ተደኣ ኮይኑ፣ ዝኾነ ኣገልጋሊ፣ ሽማግለ፣ ፓስተር፣ ሃዋርያ፣ ነቢ፣ መምህር፣ እቲ ቀዳማይ ጻውዒቱ እንታይ እዩ እንተኢልና፣ ጸሎትን ቃል ኣምላኽን እዩ ኢልና ኣብዘን ክልተ ነገር ቀጥ ኣቢሉ ሒዙ ክገብር ከም ዘለዎ፣ ክገብር ከሎ ኸዓ ናይ ህይወትካ ሂብካ ትገብሮ እምበር ክጥዕመካ ትገብሮ፣ ከይጥዕመካ ኸዓ ትገድፎ ዓይነት ከም ዘይኮነ፣ ናይ ህይወትካ ሂብካ ትገብሮ ከም ዝኾነ፣ ጴጥሮስ ህይወቱ ሂቡ ዘገልገለ፣ ጳውሎስ ከኣ ህይወቱ ሂቡ ነቲ ጸሎትን ነቲ ኣገልግሎትን ከም ዝሓዘ ብኣብነታት ኣብ መጽሓፍ ቅዱስ በብሓደ ርኢና። ህይወቱ ከም ዝነበረ ከም ጳውሎስ፣ ከም ጴጥሮስ፣ ከምቶም ሃዋርያት ንጸሎት ዝተዋህቡ ከም ዝነበሩ፣ ብፍላይ ናይ ጳውሎስ ታሪኽ ምሉእ ህይወቱ ብጸሎትን ብምምዓድን ብምምሃር ቃልን ከም ዘሕለፎ ርኢና ኣለና ማለት እዩ። ሃዋርያ ያዕቆብ ኣብኡ ይከድናን እምበር ኣብቲ ናይ ታሪኽ ናይ ቤተ ክርስቲያን ዝጽሒፎሞ ዘለዉ፣ እቲ ኣይሁዳዊ ታሪኽ ጸሓፊ ክጽሕፍ ከሎ ብዛዕባ ያዕቆብ እንታይ ኢሉ? ብርኩሲ ከም ናይ ግመል ነበረ ኢሉ። ያዕቆብ ብርኩ ከም ናይ ግመል ኮነ ክብል ከሎ፣ ኣብኡ ክገልጾ ከሎ ምስ ተንበርከኸ ኣይትስእን እዩ። ህይወቱ ብጸሎት እተሰነየ ጸላይ ሰብ፣ እቲ ሞር ኢንፍሉወንስ ክህልዎ ኣብቲ ማሕበር ድሕሪት መጺኡ፣ ድሕሪ በዓል ጴጥሮስ መጺኡ፣ ኣብታ ማሕበር ዝዓበየ ጸብለልታን ኢንፍሉወንስ ክህልዎ ዝኸኣለ ብጣዕሚ ጸላይ ሰብ ስለ ዝነበረ እዩ ኢሎም ይምስክሩሉ እዮም። ገለ ገለ ሰባት ዘመድ የሱስ ክርስቶስ ስለ ዝነበረ እዩ ብዙሕ ስልጣን ረኺቡ ይብሉ። ገሊኦም ከኣ ጸላይ ስለ ዝነበረ እዩ ይብሉ ማለት እዩ። ምኽንያቱ ኣዝዩ ዝኸበረን ዝተፈርሀን ኣብ ማእከል ሃዋርያት ከም ዝነበረ፣ ጴጥሮስ ከይተረፈ ኣዝዩ ዘኽብሮ፣ ብፍላይ ኣብ ገላትያ ገለ ሰባት ካብ ኣይሁድ ክመጹ ከለዉ ምስ ሰምዐ፣ ምስቶም ኣህዛብ ክበልዕ ምስ ጸንሐ፣ እተፈላለየ ዓይነትሲ ካብ ያዕቆብ ሰባት መጺኦም ኢሎሞ። ካብ ያዕቆብ መጺኦም ምስ በልዎ፣ ሸኾኽ ኢሉ ማለት እዩ። ሕብእ ኢሉ ክገብር ከም ዘይጸንሐ፣ ኣይገበርኩን፣ ኣይበላዕኹን፣ ምስ ኣህዛብ ንጣዖታት ተሰውኤ ኣይበላዕኩን ኢሉ ከም መሳምስ ምስ ጀመረ ጴጥሮስ ማለት እዩ፣ ሰብ ስለ ዝኾነ ከማይን ከማኻትኩም። ጳውሎስ ከኣ ፊት ንፊት እዩ። ጳውሎስ ከኣ ደሓን ዘይብል ዓይነት እዩ፣ ርእዩ ስቕ ዘይብል። ጴጥሮስ ኢሉ፣ ካብ ያዕቆብ ሰብ ከይመጹ ከለዉ ከም ድላይካ ከምዝን ከምዝን ኣይበልካን፣ ትበልዕ ኔርካ ኣብቲ፣ ሕጂ ግን ግቡዝ ኢኻ ኢልዎ። ተመለስ፣ ከምኡ ኣይግበርን እዩ ኢሉ ኸዓ ጳውሎስ ከኣ ፊት ንፊት በልክዎ ይብል ማለት እዩ። እንታይ ክብል ኢለ የምጽኤዮ? ናይ ጸሎት ሰብ እዩ ነይሩ ያዕቆብ። እቲ ናይ ጸሎት ሰብ ምዃኑ ኸዓ ሞጎስ ከም ዝሃቦ እቲ ጸሎቱ እዩ ዝዛረብ ማለት እዩ ኣብቲ ታሪኽ ናይ ቤተ ክርስቲያን። ስለዚ እቶም ኣገልገልቲ እቲ ቀንዲ ስርሖም ጸሎትን ኣገልግሎት ቃል ኣምላኽን ኢልና፣ ብኡ ድማ ነፍሲ ወከፍና እንታይ ኣለና ድዩ ካልእ መሳርሒ? እግዚኣብሔር ንህዝቡ ዝሰርዖን ዝሃቦን መሳርሒ እዚአን ደይኮናን? ብዘይካ ክንጽልን ቃሉ ክንምርምርን እንተዘይኮይኑስ ካልእ እንታይ እሞ ክንገብር? እንታይ እሞ ክንብል ኢና? እንታይ ኣሎና ካልእ? ኣብ ጸሎት እንተተጸመድና፣ ንቃሉ እንተመርመርና፣ ከምቲ ቃሉ ኸኣ እንተነበርና ይኣኽለና። ካብኡ ንላዕሊ እግዚኣብሔር ኣይሓተተናን ማለት እዩ። ስለዚ እቲ ቀንዲ ስራሕና ጸሎትን ቃል ኣምላኽን ናይ ነፍሲ ወከፍና እግዚኣብሔር ዝሃበና ሓላፍነት ንሱ ከም ዝኾነ ኸኣ ኣስተውዒልና ኣለና ማለት እዩ። ክብሪ ንኣምላኽ ይኹን። ስለዚ ድሕሪኡ ከምኡ ምስ በልና እንታይ እዩ ድሕሪኡ ከመይ ገይሮም ከም ዝመረጹ ርኢና ማለት እዩ። ሕጂ እቶም ክምረጹ ከለዉ ዝሃብዎ መምርሒ ኣሎ። ሃዋርያት 12ኦም እዮም ደው ኢሎም ኣብዚ ጉባኤ እዚ ተረኺቦም። ጴጥሮስ ኣፈኛ ኮይኑ ይዛረብ እምበር 12ኦም ደው ኢሎም ኣለዉ። ኣብታ ጥቕሲ 1 እቲ ህዝቢ እናበዝሐ ምስ ከደ፣ ብምምቓል ምግቢ ኸኣ ሽግር ምስ ተፈጥረ፣ ጴጥሮስን እቶም ካልኦት 11፣ እቶም ደቂ መዛሙርቲ 12ኦም እዮም ደው ኢሎም ኣብቲ ጉባኤ ተረኺቦም ነቲ ነገር ክፈትሕዎ፣ ዝሃቀኑ ማለት እዩ። ስለዚ እቲ ነገር ከነንብቦ ከለና ቀሊል ገይሩ ክመስለና ይኽእል እዩ። ከቢድ ዝኾነ ነታ ማሕበር ሸክ ዝገብር ዓይነት እዩ ተፈጢሩ ማለት እዩ። ስለዚ ነቲ ዝተፈጥረ ብድሆ ሶልቭ ክገብርዎ ናይ ግድን እዩ። ንዕኡ ሶልቭ ከይገበርዎ ስቕ ኢሎም እንተቐጺሎም እታ ማሕበር ብትን ክትብል እያ። ሓደ፣ ነቲ ኣገልግሎት ቃልን ጸሎትን ሓዲጎም ከኣ ኣብ ምስራሕ ምግቢ እንተኸይዶም ከኣ ቤተ ክርስቲያን ኣይትኸይድን እያ። ስለዚ ዓቢ ዝኾነ ኣብ ክሮስ ሮድ እዮም ኣትዮም ማለት እዩ። They have to make a decision. እቲ ዲሲሽን ከኣ the right decision፣ እቲ ትኽክለኛ ዝኾነ ስጉምቲ ከኣ ክወስዱ ኣለዎም ማለት እዩ። ስለዚ እቲ ናቶም ጸጋን ክእለትን ናይ እግዚኣብሔር ኢንተርፈረንስ ዳ እግዚኣብሔር ከኣ ብህላውነቱ ብመንፈሱ መጺኡ እንተዘየቕኒዕዎሲ ኣብታ መጀመርያ ኣብኣ ክትኩለፍ ናይ ሰይጣን ሓሳብ እውን ከም ዝነበሮ ከነስተውዕል ይግባእ። ምኽንያቱ ናይ ሰይጣን ሓሳብ ካብ ምዕራፍ 2፣ ምዕራፍ 3፣ ምዕራፍ 4 ተር እናበልና ርኢናዮ ኣለና። ንምጥፋእ ቤተ ክርስቲያን ዘይገበሮን ዘይመሃዞን ውዲት የለን። ሕጂ ሻድሻይ ምዕራፍ ኣብ ውሽጢ ማሕበር ኣትዩ ዕግርግር ክፈጥር ጀሚሩ ማለት እዩ። ስለዚ ጸላኢ ከም ዘሎ ኩሉ ግዜ ከነስተውዕል ይግባና እዩ። ስለዚ ሃዋርያት ሜጀር ዝኾነ ስጉምቲ ወሲዶም እንተዘየቕኒዖሞ እታ ማሕበር ከም ዘይነበረት ክትከውን፣ ወንጌል እውን ኣባይ ናባኻትኩምን ክበጽሕ ኣይምኸኣለን ነይሩ። ስለዚ ሶሉሽን ክህቡ ከለዉ፣ መፍትሒ ክህቡ ከለዉ ነቲ ዘጋጠመ ሽግር ንምሕራይ እቶም ነዚ ነገር እዚ ከመሓድሩ እቲ መግቢ ዕለት ኣብ ማእከል ክህቡ ክዕድሉ እቲ ዝመጽእ ገንዘብ ከመሓድሩ ዝኽእሉ ሰባት ክመርጹ ከለዉ ከመይ ዓይነት ሰባት ክኾኑ ኣለዎም? እቲ መምርሒ ሂቦሞም። እዚ መምርሒ እዚ ሽዑ እተዋህበ፣ ሕጂ እውን ንቤተ ክርስቲያን ዘድልያ መምርሒ ክትጥቀመሉ ዘለዋ ቅኑዕ መምርሒ እዩ ማለት እዩ። እቲ ንምሕራይ ዝኸውን ነቲ ህዝቢ ዝቐረበሉ መምርሒ ቅርብ ኢልና እንተተገንዘብናዮ፣ ቀዳማይ፣ እቶም ንምምራሕን ንምምሕዳርን ንምውፋር ምግቢ ዕለትን ዝምረጹ ሰባት ሰብኡት ክኾኑ ከም ዘለዎም እዮም ሃዋርያት መምርሒ ሂቦም። ስለዚ ክመርሑ ክነግሩ ከለዉ እንታይ ኢሎም? ሰብኡት ምረጹ እዮም ኢሎም። ከነስተውዕሎ ዘለና ነገር፣ ኣንስቲ ኣብ ምህናጽ ማሕበር ኣምላኽ ዓቢ ግደ ከም ዘለወን ዘይከሓድ ሓቂ እዩ። እቲ ዝዓበየን ቀዳማይን ኣገልግሎት ደቂ ኣንስትዮ እንታይ ከም ዝኾነ ግና ሃዋርያ ጳውሎስ ኣብ መልእኽቱ ኣሚቱልና ኣሎ። እዛ ጸቢቕና ንስማዓዮ። ንዝመጽእ ግዜ ንኹሉ ግዜ ከገልግለና ዝኽእል ነገር ምዃኑ ነስተውዕለሉ። ኣብ ቲቶስ ካልኣይ ምዕራፍ ካብ ጥቕሲ 3 ጀሚርና እንተርኢናዮ፣ ስጋዕ ጥቕሲ 5፣ እተን ኣረገውቲ ኣንስቲ እውን ከምኡ ንንብረት ቅድስና ከም ዝግባእ፣ ዘይሓመይቲ፣ ብዙሕ ወይኒ ንምስታይ ባሮት ዘይኮና፣ መሃርቲ ሰናይ ክኾና፣ ነተን ንኣሽቱ ኣንስቲ ኸኣ እቲ ቃል ኣምላኽ ምእንቲ ኸይጽረፍሲ፣ ንሰብኡተንን ውሉደንን ኬፍቅራ፣ ነፍሰን ዝቐጽዓ ንጹሃት፣ ቤተን ዝኣልያ ሕያዎት፣ ንሰብኡተን ዝእዘዛ ክኾና ከለብመአን መዓደን። ብዛዕባ ደቂ ኣንስትዮ እቲ ኣገልግሎተንን እቲ ጻውዒተንን ተቐዳማይ ጻውዒት ንጓል ኣንስተይቲ እተዋህበ ብንጹር ገይሩ ሰፍ ዘይብል ሓላፍነት እዩ ኣብ ልዕሊአን ተቐሚጡ ዘሎ። እቲ ቀዳማይ መሃርቲ ሰናይ ክኾና እዩ። ብቕድስና፣ ብንብረት ቅድስና ክነብራ እዩ። ዘይሓመይቲ ክኾና፣ ብዙሕ ወይኒ ንምስታይ ዘየድህባ፣ እቲ ቃል ኣምላኽ ምእንቲ ኸይጽረፍ ከኣ ንሰብኡተንን ውሉደንን ዘፍቅራ፣ ነፍሰን ዝቐጽዓ፣ ንጹሃት፣ ቤተን ዝኣልያ፣ ሕያዎት፣ ንሰብኡተን ከኣ ዝእዘዛ ክኾና ከም ዘለወን ኣዳዕዲዑ መጽሓፍ ቅዱስ ተዛሪቡ ኣሎ። ስለዚ እተን ኣሓት ዝኾና ነዚኣ ደጋጊመን ከንብባኣ ደስ ይብለኒ። ምኽንያቱ ሓደ ሓደ ግዜ እንታይ ይኸውን እዩ፣ እቲ ሓላፍነት ንጓል ኣንስተይቲ እተዋህበ ይርሳዕ እዩ። ብፍላይ ሎሚ ከጽንዕ ከለኹ ኣብቲ ናይ ቀዳማይ ክፍለ ዘመን ሮም ኣብ ግዝኣት ኣብ ዝነበሩሉ ግዜ እቲ ናይ ፌሚኒስት ሙቭመንት ናይ ደቂ ኣንስትዮ ሓርነት ክንወጽእ ኢና ዝብል ስልጣነ ምስ ጀመረ ምውላድ እየን ኣብየን። ኣይንወልድን ኢና ኢለን። ማስለን ቅልጽመን ከርእያ፣ ጡበን ገቲረን ክኸዳ፣ ኣብ ቃልሲ ናይ ኲናት ከኣ እዚ ናይ ቅልስ ድማ ክሳተፋ፣ ብጣዕሚ ማዕረ ሰብኣይ ኢና ዝብል ነገር ስለ ዝመጸ ኣብ ከቢድ ዝኾነ ምንቅስቓስ እየን ኣትየን። ስጋዕ ሕጂ እቲ ምንቅስቓስ ይቕጽል ከም ዘሎ ንሪኦ ኣለና ኣብ ኩሉ ሸነኽ። ሰበይቲ ሰብኣይ ክትከውን ኣይትኽእልን እያ። ሰብኣይ ከኣ ሰበይቲ ክኸውን ኣይክእልን እዩ። ነናቶም ኣምላኽ ዝሰርዓሎም መስርዕ ኣሎ ማለት እዩ። ስለዚ ኣብዚ ሃዋርያ ጴጥሮስ መምርሒ ክህብ ከሎ፣ እቶም ትመርጽዎም ናብዚ ነገር እዚ ዝመጹ ስፐሲፊካሊ ሰብኡት ኢሉ ተዛሪቡ ኣሎ። ምረጹ ጥራይ ኣይበለን። ስለዚ ክመርጹ ከለዉ ኣሰብኡት ክመርጹ ከም ዘለዎም እዩ ተዛሪቡ። ኣብታ ቦኽሪ ማሕበር እንተ ደኣ ርኢና፣ ብዛዕባ ደቂ ኣንስትዮ ምንእኣስ ከም ዘይኮነ፣ ኣብ ቦትአን ክቕመጣ እግዚኣብሔር ከም ዝፈቐደ ከነስተውዕለሉ፣ ኣብታ ቀዳመይቲ ማሕበር፣ ኣብታ ቦኽሪ ማሕበር፣ ብህይወተንን ብኣገልግሎተንን እተመስከረለን ኣንስቲ ከም ዝነበራ መጽሓፍ ቅዱስ የዘንትወልና እዩ። ከም እኒ ዶርቃስ፣ ሊድያ፣ ፌቨን፣ ጵርስቅላ፣ ኣርባዕተ ኣዋልድ ፊልጶስ፣ ካልኦት ድማ ዝተመስከረለን ፍሉጣት ኣገልገልቲ ኣምላኽ እየን ነይረን። እንተኾነ ግና፣ እቲ ኣምላኽ ንማሕበር ዝሰርዖ፣ God's design for the church፣ ሰብኡት ምርሒት ክወስዱ እግዚኣብሔር ሰሪዕዎ። ኣብ ቀዳማይ ቆሮንቶስ ምዕራፍ 11 ካብ ጥቕሲ 3 ጀሚርና እንተርኢናዮ፣ ግናኸ ርእሲ ሰብኣይ ዘበለ ክርስቶስ፣ ርእሲ ሰበይቲ ኸኣ ሰብኣይ፣ ርእሲ ክርስቶስ ኣምላኽ ከም ዝኾነ ክትፈልጡ እፈቱ ኣለኹ። ጥቕሲ 7ን 8ን ውርድ ኢልና ኸኣ፣ ሰበይቲ ካብ ሰብኣይ እያ እምበር፣ ሰብኣይ ካብ ሰበይቲ ኣይኮነን እሞ፣ ሰብኣይ ምስሊ ኣምላኽ ክብሩን ካብ ኮነ፣ ርእሱ ክጉልበብ ኣይግብኦን። ሰበይቲ ግና ክብሪ ሰብኣያ እያ። ሰበይቲ እያ ምእንቲ ሰብኣይ እተፈጥረት እምበር፣ ሰብኣይ ምእንቲ ሰበይቲ ኣይተፈጥረን። እቲ ካብ መጀመርያ እግዚኣብሔር ክፈጥር ከሎ፣ ቅድም ሰብኣይ፣ ደሓር ሰበይቲ ክፈጥር ከሎ፣ ኮነ ኢሉ ክልቲኦም ብሓንሳእ ክፈጥሮም ይኽእል ነይሩ። ቅድም ሰብኣይ፣ ደሓር ሰበይቲ ፈጢሩ። ስለዚ ሰብኣይ መራሒ ክኸውን ከም እተፈጥረ፣ ሰበይቲ ከኣ ሳቦርዲኔት፣ ሓጋዚት፣ ደጋፊት ክትከውን ከም እተፈጥረት እቲ ቃል ኣምላኽ ይነግረና እዩ። ስለዚ ርእሳ ክትጉልበብ ሰበይቲ ኣለዋ ኢሉ፣ ርእሲ እቲ ምጉልባብ ርእሲ ዘይምጉልባብ እሱ ምንም ነገር የብሉን። ኣብ ርእሳ ተጎልቢባ ደፋር ክትከውን ትኽእል እያ። ርእሳ ተጎልቢባ ሰይጣን ሰበይቲ ክትከውን ትኽእል እያ። ኣብቲ መጎልበቢ ኣይኮነን ማለት እዩ። እቲ መጎልበቢ is a sign under authority እየ፣ ኣብ ትሕቲ ስልጣን እየ፣ ንስልጣን ይእዘዝ እየ፣ ንስልጣን የኽብር እየ። እቲ ኣምላኽ ዘቐመጦ ዲዛይን፣ ኣምላኽ ዘቐመጦ መስርዕ ሰብኣይን ሰበይትን ተቐቢለዮስ ንሰብኣየይ ተኣዚዘ ዝነብር እየ ዝብል ምልክት ከም ዝኾነ እምበር፣ ባዕሉ እቲ መጎልበቢ ምንም ነገር ግዛዕ ከም ዘይኮነ ክንፈልጦ ይግባኣና እዩ ማለት። ስለዚ ኣምላኽ ክፈጥር ከሎ ቅድም ሰብኣይ፣ ደሓር ከኣ ሰበይቲ ስለ ዝፈጠረ፣ ኣምላኽ ምስሊ ኣምላኽ እዩ። ሰብኣይ ምስሊ ኣምላኽን ክብሩን እዩ። ሰበይቲ ኸኣ ምእንቲ ሰብኣይ እያ ተፈጢራ ይብለና ኣሎ። ስለዚ በቲ መስርዕ ኣፈጣጥራ ናይ መሪሕነት ቦታ ነሰብኡት ከም እተዋሃበ እዩ እቲ ቃል ኣምላኽ ዝነግረና። ኣብ ምዕራፍ 14 ቆሮንጦስ እውን ጥቕሲ 34፣ ከምቲ ኣብ ኩለን ማሕበራት ቅዱሳን ዝግበር ዘሎ፣ ኣንስቲ ኣብ ማሕበር ክዛረባ ኣይፍቀደልንን እዩ እሞ ስቕ ይበላ፣ ከምቲ ሕጊ ዝብሎ ድማ ይገዝኣ። ስቕ ይበላ ማለት ዓባሳት ይኹና ማለት ከም ዘይኮነ ክንርድኦ ይግባኣና እዩ። ኣብ መሪሕነት ስልጣን ኣብ ላዕሊ ወፂአን ግን ክመርሓ ኢለን ክህቅና፣ ኣብ ልዕሊ ሰብኣይ ክስልጥና ግና ፍቓድ ኣምላኽ ኣይኮነን። እታ ቃል ኣምላኽ ከምታ ዘላታ እንተተዛረብኩያ ንዓይ ተዋፅኣኒ። እባሕ ንግሆ ኣብ ቅድሚኡ ደው ስለ ዝብል፣ እቲ ናይ ኣምላኽ ኣገልጋሊ ነቲ ቃል ኣምላኽ እንታይ ክገብሮ እዩ ዘለዎ? ብቕንዕና ከማቕሎ ስለ ዘለዎ፣ ገጽ እተን ኣንስቲ ፈሪሀ እንተ ደኣ ጥውይውይ ኣቢለዮ፣ ኣብ ቅድሚ ኣምላኽ ቅኑዕ ኣይኮንኩን። ከምታ ኣብታ ቃል ኣምላኽ ዘላ ተጻሒፋ እንተ ኢለ ግን ጽባሕ ትብዓት ኣሎኒ ማለት እዩ ኣብ ቅድሚ እግዚኣብሔር። ስለዚ ሰበይቲ ክትመርሕ ክበሃል ከሎ ኣበየናይ ቦታ እያ ቀስ ኢልና ክንሪኦ ኢና። ኣብ ቀዳማይ ጢሞቴዎስ ካልኣይ ምዕራፍ እንተ ደኣ ርኢና እውን ኣብ ጥቕሲ 11 ሰበይቲ ብኹሉ እናተኣዘዘት ደኣ ብህድኣት ትመሃር። ኣዳም ቅድም ተፈጢሩ እዩ፣ ደሓር ከኣ ሄዋን። እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣያ ስልጣን ክህልዋ ኣይፈቅድን እየ ኢሉ። ስለዚ ኣዚና ክንጥንቀቐሉ ዝግባእ ነገር ኣሎ ማለት እዩ። እቶም ኣሰብኡት ከኣ እዚ እዩ ዘሎ ኢልና ከይንዕንትር፣ ላዕሊ ላዕሊ ከይንኸድ፣ ካብቲ እግዚኣብሔር ዝሓንጸጸልና ደረት ሓሊፍና ኣቢዩሲቭ፣ ፓወር ኣቢዩዝ ከይንገብር ከኣ ክንጥንቀቕ ይግባኣና እዩ። ንኽልቲኡ ደረት ገይሩሉ ኣሎ። ክዛረብ ከሎ ሰብኣይ ርእሲ ሰበይቲ ኢሉ ስቕ ኣይበለን። ርእሲ ሰብኣይ ከኣ ክርስቶስ እዩ። ስለዚ እንታይ ማለት እዩ? ከም ድላይካ ርእሲ ስለ ዝኾንካ፣ ከም ርእሲ ኮይንካ ክትረግጽ ክትጭፍልቕ ከም ዘይኮነ፣ ክትመርሕ ከለኻ ኣገልጋሊ መራሒ ኮይንካ ክትመርሕ እዩ እቲ ቃል ኣምላኽ ዝምህረና ማለት እዩ። ስለዚ ኣንስቲ ኣብ ኣገልግሎትን ዕዮን ክሳተፋ የብለንን እብል ከም ዘየለኹ ክትርድኡለይ ይደሊ። ኣምላኽ ነንስቲ እውን ውህበት ጸጋ ኣገልግሎት ከም ዝህበን መጽሓፍ ቅዱሳዊ ሓቂ እዩ። ክምህራን፣ ከመሓድራን፣ ክልበያን፣ ከጸናንዓን፣ ዝኾነ ዓይነት ኣገልግሎት ክገብራ ይኽእላ እየን። ግናኸ ዝገበራ እንተገበራ፣ ዝኾና እንተኾና፣ ኣብ ትሕቲ ጽላል መሪሕነት ሰብኣይ ክኾና ከም ዘለወን እዩ መጽሓፍ ቅዱስ ዝምህረና። እዚ ድማ እቲ ኣምላኽ ዝሰርዖ ኣገባብ ከም ዝኾነ ነቕልበሉ። እዚ ኣምላኽ ዝሰርዖ ኣገባብ ስለ ዝኾነ፣ ኣብ ዝኾነ ጽፍሒ ቦታ እቲ ጸጋ ዝሃባ ውህበት ነታ ጓል ኣንስተይቲ ከተገልግል ከላ፣ ብልዕሊኣ ግና ጽላል ዝኾና ዝመርሓ ሰብኣይ ክህሉ ናይ ግድን እዩ። ብዘይ ብኡ ግን ኣይከውንን እዩ። እቲ ቃል ኣምላኽ ኢልዎ ስለ ዝኾነ፣ ከምታ ዘላታ ንወስዳ። ሓደ ግዜ ሓደ ሓውና ክነግረና ከሎ፣ ንሓደ መምህር ምስ መሃሮ፣ ቃል ኣምላኽ ሓደ ኣገልጋሊ እዩ፣ ሰሚዕኩሞ ትኾኑ፣ ዘይተረድኣቶ ስለ ዝነበረት ብጽሑፍ ሓቲትዎ። ምስ ሓተቶ፣ እቲ ኣገልጋሊ ድማ ኣንቢቡ መልሲ ጽሒፉሉ። መልሲ ምስ ጸሓፈሉ እውን ኣይዓገበን። እዛ ከምዚኣ ኸ ደኣ ከመይ ደኣ እሞ ክትከውን እያ ኢልዎ። ንሱ ኸኣ ነታ ካልኣይቲ ኸኣ ሕቶኡ ኸኣ ጽሒፉ ሰዲዱሉ። ኣብ ዲስታንስ እዮም ነይሮም ካብ ሓደ ቦታ ናብ ሓደ ቦታ። ሳልሳይ ከኣ ሓቲትዎ። ሳልሳይ ድማ መልሲ ጽሒፉ ሰዲዱሉ። ገና ኣይቀበጸን፣ እንደገና ራብዓይ ሰዲዱሉ። ሓንቲ ቃል ጽሒፉ ሰዲዱሉ። ኣምቸ እዩ ነይሩ። እንታይ ኢሉ ጽሒፉሉ? ወሓጦ። ወሓጦ ኢሉ ሰዲዱ። ወሓጦ። ስለዚ እቲ ቃል ኣምላኽ ሓደ ግዜ ከም ዘይርድኣና ኮይኑ ከምዝን ከምትን ክብለና ከሎ፣ ነቲ ቃል ኣምላኽ እንታይ ኢና ክንገብሮ ዘለና? ወሓጦ። ምውሓጥ እዩ ዘድሊ ማለት እዩ። እንተ ደኣ ተዋሒጡ ጽቡቕ ከንብረካ እዩ። ኣይውሕጦን እየ እንተ ኢልካ ግን እናተሸገርካ ኢኻ ትነብር። እናተሸገርካ። ንሱ ዝዛረበካ ትሰምዖ ኣለኻ። ንስኻ ትደልዮ ኸኣ ካልእ። ክልቲኡ እናተጋጨወ ንስኻ ብሰላም ኣይትነብርን ኢኻ። ብሰላም ክትነብር ምስኡ ምስምማዕ፣ ምስቲ ቃል ኣምላኽ ዝብሎ ምስምማዕ እዩ ዘዋጽእ ማለት እዩ። ክብሪ ንኣምላኽ ይኹን። ስለዚ ኣገልግሎት ደቂ ኣንስትዮ ምርጋጽ፣ ኣገልግሎት ደቂ ኣንስትዮ ሓላፍነት፣ እቲ ንበረኸት ዘፍስስኦ ጸጋ ምንጻግ ከም ዘይኮነ ነስተውዕለሉ። ናይ ምጉሳይ ጸጋ ክህባ ክእል እዩ እግዚኣብሔር ንጓል፣ ናይ ምጽላይ ጸጋ፣ ናይ ትንቢት ጸጋ ክህባ ክእል እዩ። እተን ኣርባዕተ ደቂ ፊልጶስ ወንጌላዊ ኣርባዕቲአን ደቁስ ኣርባዕቲአን ነቢያት፣ ከመይ ዝመሰለ ጸጋ እዩ። ኣርባዕቲአን ደናግል፣ ኣርባዕቲአን ከኣ ነቢያት ነይረን። ይንበያ ነይረን፣ ግን ኣብ ውሽጢ ማሕበር ኮይነን ኣብ ትሕቲ ጽላል እቶም ኣገልገልቲ ኮይነን እየን ዝመላለሳ ነይረን። ፌቨን ኣገልጋሊት እያ። ብዙሕ እተመስከረላ። እቲ ኣገልግሎታ ናይ ዲያቆን ኣገልግሎት እዩ ነይሩ። ብጣዕሚ እያ ተገልግል ነይራ። ነቶም ሃዋርያት ተገልግሎም ነይራ። ትጠቕሞም ነይራ። ግና ኣብ ትሕቲ ሃዋርያ ጳውሎስ፣ ኣብ ትሕቲ እቶም ሃዋርያት እያ ነይራ። ኣብ ትሕቲ እቶም ቅዱሳን። ኩለን እተን ዘገልግላ ዝነበራ ኣብ ትሕቲ እቶም ኣገልገልቲ ኮይነን፣ እቲ ዘለወን ጸጋ ሽል ኮይነን እናተሓለዋ፣ ጽላል ኮይኖም እተን ኣገልገልቲ ከም ድላየን እግዚኣብሔር ብዝሃበን ጸጋ ከገልግላ ኢና ንርኢ ማለት እዩ። ከነገልግል ንኽእል ኢና ማለት፣ እተን ደቂ ኣንስትዮ ንምግልጋል ምኽልካል ኣይኮነን። እቲ ዘሎ ጸጋ ኩሉ ክወጽእ ኣለዎ። እግዚኣብሔር ዝሃበና ጸጋ ኣብዛ ምድሪ ንግፍ ኣቢልና ከነገልግሎ ኣለና። ግና እቲ መስርዕ መዋቕር ኣምላኽ ዘቐመጦ ከኣ ከነኽብሮ ኣሎና ማለት እዩ። ክብሪ ንኣምላኽ ይኹን። ስለዚ ገለ ገለ ሰባት ኣለዋ እንዶ ኣንስቲ ፓስተራት፣ ንኣብነት ጆሲ ማየር ትበሃል ኣገልጋሊት ፓስተር ኣላ እንዶ እብሉ። ባዕላ ካብ ኣፋ እተዛረበቶ ባዕለይ ዝሰማዕክዋ ግን፣ ኣነ ብትሕቲ ሰብኣይ እየ ኢላ። ኣብ ልዕለይ ኮይኖም ዘመሓድሩኒ ኣገልገልቲ ኣለዉ ኢላ። ካተሪን ኩልመን እግዚኣብሔር ተጠቐመላ። ኣብዚ ኣሜሪካ እንተ ደኣ ርኢኹማ ኮንኩም ብዙሕ ነገራት እግዚኣብሔር ናይ ፈውሲ ኣገልግሎት ሂብዋ ተገልግል ነይራ። ግን ኣብ ትሕቲ ኣገልገልቲ ኮይና እያ ተገልግል ነይራ ማለት እዩ። ስለዚ ኩሉ ግዜ ከነገልግል ከለና፣ ዋላ ነቶም ኣሰብኡት እውን ኩሉ ግዜ ኣብ ትሕቲ ኣገልጋሊ ክትከውን ከለኻ ዝበለጸ እዩ ዝኸውን እምበር፣ ዝተበላሸወ ወይ ካልእ ዝኾኖ ነገር የብሉን። ሳሚት ጌርካ ትሒትካ ክትከይድ ከለኻ እዩ ኣምላኽ ዘኽብረካ፣ ዝጥቀመልካ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ቀዳማይ ኣብዚ ንሪኦ ሃዋርያ ጴጥሮስ መምርሒ ክህብ ከሎ፣ እቶም ሸውዓተ ዝምረጹ እንታይ ክኾኑ እዩ ሓቲቱ? ኣሰብኡት ክኾኑ ኣለዎም ኢሉ። ካልኣይ መምርሒ ዝሃብዎ ድማ እንታይ ዝብል እዩ? ካብ ማእከልኩም እዮም ኢሎም። ካብ ማእከልኩም ዝብል ቃል ኣሎ። እዚ ካብ ማእከልኩም ዝብል ሓረግ ድማ እቲ ንመሪሕነት ዝሕረ ሰብ ቅድሚ ዝኣገረ ኣማኒ ክኸውን ከም ዘለዎ ዝእምት እዩ። ኣብ ማእከሎም ካብ ዘሎ ካብቶም ኣመንቲ ክሕረ ከም ዘለዎ ይነግረና ኣሎ። በቲ ሓደ ወገኑ ድማ ካብ ደገ መራሒ ዝኸውን ቅድሚ ምድላይ ኣብ ማእከልኩም ክሕረዩ፣ ኣብ ማእከሎም ክሓርዩ ከም ዝግባእ ዝእምት ሓሳብ እዩ። ኣብዚ ሕጂ ዘለናዮ ግዜ ሰበኻ ማሕበራት መራሒ ፓስቶር ዝኾነን ሰብ ክደልያ ከለዋ፣ ነቶም ኣብ ማእከለን ዘለዉ መራሕቲ ኣገልገልቲ ጎስየን ካብ ደገ ከምጽኣ እየን ድንዕ ዝብላን ዝጎያን። እቲ ትኽክለኛ ክኸውን ዝግብኦ ኣገባብ ምሕራይ መራሕቲ ማሕበር ግና፣ መጀመርያ ነቶም ኣብ ውሽጢ ማሕበር ዘለዉ ኣምላኽ ውህበት ጸጋ ዝዓደሎም ኣገልገልቲ እዩ ንዕዮ ክምዘዙን እንደገና ክዕጠቑን መራሕቲ ክኾኑ ክመሃሩን ክስልጥኑን ዘለዎም እቶም ኣብ ውሽጢ ዘለዉ እዩ። ኣብ ማእከላ ነቲ ዕዮ ዝበቅዕ ምስ ዘይህልዋ ግና ካብ ግዳም ዘለዉ ክትሓርን ክትቅበልን ትኽእል እያ። እዚ ሕጂ ሃዋርያት ዝሃብዎ ካልኣይ መምርሒ ግና ንዓና ኣብነት ክኾነና ይኽእል እዩ። ኩሉ ግዜ ኣገልገልቲ ክንሓሪ ከለና ናብ ደገ ዘይኮነስ ኣብቲ ውሽጥና ዘለዉ ክንሓሪ እዩ ዝግባእ። ብዙሕ ግዜ ኣብ ኢድካ ዘሎ ወርቂ ዳርጋ ጨርቂ እዩ። ብዙሕ ግዜ ኣይረአን። ብዙሓት ማሕበራት ኣድክም እዮም ዘብሉኻ። ኣብ ውሽጦም ዘለዉ ሰባት ኣይቅበልዎምን። ኣብ ደገ ዘለዉ እዩ ዘገምጅዎም። ጽቡቕ ዓቢ ዝመስሎም፣ ምስ ኣምጽዎም ከዓ ዲስኣፖይንትድ ይኾኑ፣ ይጉህዩ፣ ብዙሕ ባእስን ህውከትን ይፈጥሩ። ነቶም ኣብ ውሽጢ ኮይኖም ትሕት ኢሎም ዘገልግልዎም ዘለዉ ሰባት ግን ኣይርእይዎምን። ነቶም ዝጽዕሩ፣ ዝደኽሙ፣ ኣብ ማእከልካ ዝጽዕሩን ዝደኽሙን ሰባት ክትሪኦም እንተዘይክኢልካ፣ ኣብ ደገ ዘምጻእካዮም ምንም ኣይኮኑኻን እዮም። እቶም ኣብ ውሽጢ ዘለዉ እዮም ክረኣዩ ዝግብኦም። ጎይታና የሱስ ክርስቶስ ባዕሉ ከምኡ ኢሉ ኣሎ፣ ነቢ ኣብ ዓዱ ኣይከብርን እዩ። ብኣምሓርኛ እንታይ እዮም ዝብሉ? ወቁሽ ናቁሽ እዮም ዝብሉ። ከምኡ ዓይነት ባህርያት ኣሎ። ጋሻ ክመጽእ ከሎ ኩሉ ሰብ እዩ ዝመጽእ። ዝበለጸ ጸጋ ስለ ዘለዎ ኣይኮነን። ከምኡ ስለ ዝኾንና ጋሻ ኢና ንፈቱ። ጋሻ። እተን ማሕበራት ከምኡ እየን ዘለዋ ሕጂ። እቲ ቃል ኣምላኽ ክነግረና ከሎ ግን ኣገልጋሊ ክትሓርዩ ከለኹምሲ ቅድም ኣብ ማእከልኩም ዘለዉ ረኣይዎ። ልቦም ሂቦም ዘገልግሉ ሰባት ረኣይዎ። ትሕት ኢሎም ዘገልግሉ ሰባት ረኣይዎ። ቃሉ ንምምሃር ዝጽዕሩ ሰባት ረኣይዎ። ሶ ዲስፕሊንድ ኮይኖም ኣብ ቤት ኣምላኽ ዘገልግሉ ንኣምላኽ ዝፈርሁ ኣለዉ፣ ኣለዎ። ኩሉ ግዜ ኣለዉ። ኣብ ሓደ ቤተ ክርስቲያን ኣብ ማእከልኩም ኣሎ። ከምዚ ዝኣመሰለ ህይወቱ ሂቡ ዘገልግለኩም ዘሎ ዘይትሸምዎ ኣገልጋሊ ኢና በልዎ። ኖ፣ ካልእ ፓስተር ኢና ንደሊ፣ ኣብ መንደልዎ ሃገር ዘሎ። ንሕና ኣሳ እያ ካብ መንደልዎ ሃገር ኣምፂኦም ፋሕ ኢሎም። ኣላ ተጋጊና ኢሎም። It's too late። ከምኡ ይመሰለና። ኣብ ውሽጢ ዘሎ ዘገልግል ሰብ ምርኣይ ኣዒንትና ክኸፍተልና። ኣምላኽ ንማሕበሩ ውህበት ምስ ሃበ፣ ኣብታ ሎካል ቸርች ምስ ኣምፅኦም ቋሕ ኢልና እንተዘይርኢናዮ፣ ንሶም ንኣምላኽ እሙናት ኮይኖም ከገልግሉ እዮም። ስቕ ኣይክብሉን እዮም። ግና ንሕና ክንረኽቦ ዝግባኣና በረኸት ኣይንረክብን። ስለዚ ኣብ ውሽጢ ዘለዉ ካብ ማእከል ቅድም ክሕረ ከሎ ካብ ማእከል፣ ደሓር ከዓ እንተዘየለ ኮይኑ፣ እቲ ውህበት ዘይረአ እንተኮይኑ ግን ካብ ደገ እንተምፃእና እውን ጌጋ ኣይኮነን። እቲ ሳልሳይ መምርሒ ዝሃብዎ ጽቡቕ ዝተመስከረሎም ኢሎም። ሳልሳይ መምርሒ ጽቡቕ ዝተመስከረሎም ዝብል እዩ። እዚ ድማ እቶም ንምምራሕ ዝምዘዙ ሰባት ኢንተግሪቲ ዘለዎም፣ ጽቡቕ ዝተመስከረሎም ሰባት ክኾኑ ይግባእ። እቲ ኢንተግሪቲ ዝብል ቃል ኣብቲ ናና ትግርኛ ኣይረኸብኩሉን። እቲ ቃል ግን ከምዚ እዩ እቲ ትርጉሙ፣ ኣብ ቅድሚ ሰብን ብድሕሪ ሰብን ቁኑዕ ዝገብር ማለት እዩ። ኣብ ቅድሚ ሰብን ብድሕሪ ሰብን እንታይ ዝገብር? ቁኑዕ። ብብርሃን ቁኑዕ ይገብር፣ ብጸልማት ከዓ ቁኑዕ ይገብር። ከምኡ እንድሕር ኮይኑ እንታይ ትብሎ? When nobody is there, he do the right thing። ዋላ ሓደ ሰብ ኣይርእየንን እዩ ዘሎ። ትስረቕ ነገር ከላ ሰብ የለን ኢሉ ሲ ኣይሰርቕን እዩ። ኣይሰርቕን። ስለዚ ኣብ ሰብ ከሎን ብድሕሪ ሰብን ቁኑዕ ዝገብር ማለት እዩ፣ ኢንተግሪቲ ዘለዎ። እዚ ጽቡቕ እተመስከረሎም ዝብል መምርሒ እቶም ንኣገልግሎት መዚ ዝወሃቦም ሰባት ዘይሕመዩ፣ እሙናት፣ ሓቂ ዝፈትዉ፣ ገጽ ሰብ ሪኦም ዘየዳልዉ፣ ፍርሃት ኣምላኽ ዘለዎም ክኾኑ ከም ዘለዎም ዝሕብር መምርሒ እዩ። ሃዋርያ ጳውሎስ ንጢሞቴዎስን ንቲቶስን ንመሪሕነት ዝምዘዙ ወይ ሕድሪ ኣገልግሎት ዝቕበሉ ሰባት ከመይ ዝበሉ ሰባት ክኾኑ ከም ዘለዎም መምርሒ ክህቦም ከሎ ከምዚ ይብሎም። ቀዳማይ ጢሞቴዎስ ምዕራፍ 3 ካብ ጥቕሲ 2 ጀሚርና እንተንቢብናዮ፣ እምበኣርሲ እቲ ኤጲስቆጶስ መንቅብ ዘይብሉ ሰብኣይ ሓንቲ ሰበይቲ፣ እዚኣ ሰብኣይ ሓንቲ ሰበይቲ ብዙሕ ተከራኽር እያ። ክርስትያን ዳ እሞ ካብ ሓንቲ ንላዕሊ ዶ ህልዎ ኮይኑ፣ ኣነ ሰብኣይ ሓንቲ ሰበይቲ እየ። እዋ፣ እንታይ ደኣ ካልእ ደኣ እንታይ ክትደግም ደሊኻ? ንሳ እያ እምበር እዩ። ግን ክጽሕፎ ከሎ ሃዋርያ ጳውሎስ ኣብቲ ግዜ እቲ ኣመንቲ ክልተ ሰለስተ ኣንስቲ ዝነበሮም ስለ ዝነበሩ፣ ምኽንያቱ ወንጌል ክኸይድ ከሎ ነቶም ኣብ ጣዖት ዝነበሩ ወንጌል ምስ ተሰብከሎም ገሊኦም ክንደይ ኣንስቲ ዘለዎም እዮም፣ ካብ ሓንቲ ንላዕሊ ዘለዎም እዮም። ጎይታ ቅበሉ፣ ኣንስቶም ሒዞም መፁ። እንታይ ይገብርዎም? ስጎገና ይብልዎም። እንተ ደኣ እዚኣ ፍለ ኣየነይተን ክፈሊ፣ ኣየነይቲ እየ ክገድፋ? ነቲ ሓንቲ ስለ ዝኣመንኩ ኺዲ እንተ ኢሎማ ኸዓ ነቲ ወንጌል ክትጸሎ እያ፣ ንጎይታ የሱስ ኣይትቕበሎን እያ። ስለዚ ኣብቲ ቤተ ክርስቲያን ከምኡ ዓይነት ስለ ዝነበሩ፣ እሞ እንታይ ደኣ ንግበር ምስ ተባህለ፣ ናብ ምምራሕ ዝመፁ ግና ሓንቲ ሰበይቲ ዘላቶም ጥራይ፣ እቲ ካልእ ግን ባዕሉ ክጸሪ እዩ ማለት እዩ። ስለዚ ከምኣ ገይሮም እዮም ዝኸዱ። That's why እቲ ቃል ከእትዎ ከሎ ከምኡ ስለ ዝነበሩ፣ ናብ ሽማግለ ክመፅእ ክንደይ ኣንስቲ ኣለዋኻ በሃል ማለት እዩ። ክልተ ኣለዋኒ ኣይትኸውን ኢኻ። ሰለስተ ኣለዋኒ ኣይትኸውን ኢኻ። ሰብኣይ ሓንቲ ሰበይቲ እንተ ንዓ በሃል ናብ መሪሕነት ይኣቱ። ስለዚ ብኡ እዩ ሃዋርያ ጳውሎስ ነቶም ኣብቲ ዩሮፕ ዝነበሩ፣ ኣብ ግሪክ ዝነበሩ፣ ብዙሕ ጣዖታት ዘምልኹ ዝነበሩ፣ ኣብ ሶርያ ዝነበሩ፣ እቶም ኣመንቲ ክመፁ ከለዉ ወንጌል ምስ ተሰብከ ንጣዖታት ዘምልኹ፣ ዝተፈላለየ ዓይነት ልምዲ ዘለዎም፣ ሓጢኣት ዘለዎም፣ ዝተፈላለየ ነገር ኮይኖም እዮም ዝመፁ ነይሮም። ከምታ ዘለውዋ ምስ ግዛዕ ምስ ዝዖም እቲ ብርሃን ወንጌል ልቦም ምስ ወቕዖም ጎይታየይን ኣምላኸይን ምስ በሉ መንፈስ ቅዱስ ከዓ ብሩኽ ከም ብሓድሽ ውሉድ ይገብሮም፣ ናቱ ይገብሮም፣ ጥሪት ይገብሮም። እቲ ላይፍ ስታይል ግን ከምኡ ኣሎ ማለት እዩ። ኣብ ኤፌሶን ዝነበረ ሽግር እንተሪእና ናይቶም ኣግኖስቲክስ ዝበሃሉ ስነ ፍልጠታውያን ዝበሃሉ ናይ ትምህርቲ ሓሶት ዝምህሩ ተላዕሉ ኣብ ኤፌሶን እንተሪእናዮም ኣብቲ ናይ ጣዖታት ዝለመድዎ ኣብቲ ቤተ ክርስቲያን ከዓ ክገብርዎ ኢሎም እዮም ጀሚሮም። እቲ ብምስጢር ምስ መንፈስ ንራኸብ ዝብል ሚስቲካል ዝኾነ ነገር ኣብቲ ጣዖታት ዝለመድዎ ኣብ ቸርች ምስ መፁ ከዓ ብዙሕ ፍልጠት እንተፈሊጥካ ኣብ ተወሰነ ገለ ምስ ኣተኻ ገለ ትኣቱ ኢኻ ገለ በቃ ዘደንቕ ነገራት ክገብሩ ጀሚሮም። ገሊኦም ከዓ እቲ ልምዲ ናይ ዓለም ከዓ ባህብሎም እሞ ንክልቲኡ ክሓዋውስዎ ይደልዩ፣ ድንዕ ይብሉ፣ ንጣዖታት ተሰውአ ይበልዑ፣ ከምዚ ይገብሩ፣ ብዙሕ የሸግሩ ነይሮም ማለት እዩ። ምስቲ ባህሎም ዝኸይድ ኣብ ሓደ ባህሊ ኸይድካ ወንጌል ምስ ሰበኽካ ትንኮል ናይቲ ባህሎም እዩ ፅልዋ ዝገብር፣ ክትወፅእ ኣይትኽእልን ኢኻ ማለት እዩ። ከመይ ጌርካ ትምክቶ ግን ናይ እግዚኣብሔር ሓይልን ጸጋን እናመሃርካ እናመዓድካ ኢኻ ትዕርዮን ተቕንዖን ማለት እዩ። ኣብዚ ግዜ እዚ ድማ ሃዋርያ ጳውሎስ ንጢሞቴዎስ መምርሒ ክህቦ ከሎ እቲ ናብ መሪሕነት ዝመጽእ ሰብኣይ ሓንቲ ሰበይቲ ክኸውን፣ ጥንቁቕ፣ ቀጻዕ ነፍሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ብቑዕ ክኸውን ይግባእ፣ ዘይሰክር፣ ዘይዋቃዕ፣ ግናኸ ልኡም፣ ዘይበኣስ፣ ፈታዊ ገንዘብ ዘይኮነ፣ ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ክኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘስተናብር፣ ብኹሉ ምርዛን እዙዛት ውሉድ ዘለውዎ ይኹን። ተነፊሑ ናብ ፍርዲ ዲያብሎስ ምእንቲ ከይወድቕ ሓድሽ ተኽሊ ኣይኹን። ኣብ ጸርፍን መፈንጠራ ዲያብሎስን ምእንቲ ከይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክርነት ክህልዎ ይግባእ። ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። እዚኣቶም ቅድም ይመርመሩ፣ መንቅብ ዘይብሎም እንተኾኑ ኸዓ ሽዑ የገልግሉ ይብል። እንደገና እውን ኣብ ቲቶስ ምዕራፍ 1 ካብ 6 እቲ ኤጲስቆጶስ ከዓ መንቅብ ዘይብሉ ሰብኣይ ሓንቲ ሰበይቲ ብርኽሰት ወይስ ብዘይምእዛዝ ዘይሕመዩ ኣመንቲ ውሉድ ዘለዎ ተቐባል ጋሻ ሰናይ ዝፈቱ ለባም ቁኑዕ ቅዱስ ይኣኽለኒ በሃሊ መንቅብ ዘይብሉ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ ዘይኩሪ ናብ መስተ ዘየድህብ ዘይዋቃዕ ርኹስ ረብሓ ዘይደሊ ሰብ ክኸውን ይግብኦ። ንሱ በቲ ጥዑይ ትምህርቲ ምእንቲ ክምዕድ ነቶም ተቓናቐንቲ ከዓ ምግንሖም ምእንቲ ክኽእል በቲ እሙን ቃል ምህሮ ይጽናዕ ይብሎ። ስለዚ እቲ ናብ መንፈሳዊ መሪሕነት ናብ ሓላፍነት ኣገልግሎት ኣምላኽ ዝመጽእ ሰብ ብውሽጥን ብደገን ጽቡቕ ዝተመስከረሉ ዘይሕመ መንቅብ ዘይብሉ ክኸውን እዩ ዝግባእ። እዞም ሕጂ ኣብዚ በጺሕናዮ ዘለና ክፍሊ ንኣገልግሎት ክዋፈሩ ሓላፍነት ክወሃቦም ተዳልዮም ዘለዉ ሸውዓተ ሰባት ድማ ጽቡቕ እተመስከረሎም ክኾኑ ከም ዘለዎም እዩ ሃዋርያ ጴጥሮስ ነቲ ህዝቢ መምርሒ ሂብዎ። እቲ ዝወሃቦም ሓላፍነት ምምሕዳርን ምውፋርን ብዙሕ ዝቁፅሩ ገንዘብ ንዋይን ምዕዳል ምግብን ምግቢ ዕለትን ስለ ዝኾነ ጽቡቕ ምስክርነት ክህልዎም ብግድ እዩ። ምኽንያቱ ገንዘብ ተኣፋፊ እዩ፣ ገንዘብ መታለሊ እዩ። ስለዚ ኣብ ገንዘብ ዝመፁ ኣገልገልቲ ብፍላይ ኣዝዮም ጥንቁቓት ክኾኑ ከም ዘለዎም፣ ምኽንያቱ ሸተት ዘብል ኣዝዩ ሓደገኛ ምስ ኣምላኽ ዝመዓራረ ህርድግ ዝብል ወርቅን ገንዘብን ስለ ዝኾነ ኣዝዮም እቶም ሰባት ፍቕሪ ገንዘብ ዘይብሎም ክኾኑ ንኣምላኽ ዘፍቅሩ ዝፈርሁ ክኾኑ ከም ዘለዎም ኢና ንርኢ ዘለና ማለት እዩ። እቲ ራብዓይ መምርሒ ከዓ እንታይ ኢሎም? መንፈስ ዝመልኦም ኢሎም መምርሒ ሂቦም። ስለዚ ምምራሕን ምምሕዳርን ህዝቢ ኣምላኽ፣ እቲ ህዝቢ ኣምላኽ ከተመሓድሮ ብኽእለትን ጥበብ ስጋን ዝግበር ወይ ዝከኣል ኣይኮነን። ሰሎሞን ጽቡቕ ኣብነት እዩ። ክጽሊ ከሎሲ እንታይ ክህበካ ምስ በሎ ኣብቲ ሕልሚ እግዚኣብሔር ሲ ኣነ ዕሸል እየ፣ የማነይ ካብ ጸጋመይ እኳ ክፈሊ ኣይክእልን እየ። ነዚ ኩሉ ኣሻሕ ዝኾነ ህዝቢ ኣምላኽ ክመርሖስ ከመይ ገይረ ኽእል? ወእግዚኣብሔር ነዚ ህዝቢ እዚ ክመርሖስ ጥበብ ሃበኒ ኢሉ እዩ ጸልዩ ማለት እዩ። ስለዚ እግዚኣብሔር መንፈሱ እንተዘይሂቡካ፣ እግዚኣብሔር ጸጋን ክእለትን እንተዘይሂቡካ፣ ምምራሕ ቀሊል ነገር ኣይኮነን። ስለዚ ምልኣት ጸጋ መንፈስ ቅዱስ ንመራሕቲ ህዝቢ ኣምላኽ ኣዝዩ ኣገዳሲ ነገር እዩ። እዚ ድማ እንተዘይብልካ መንፈስ ቅልውልውልው ኢኻ ትብል። ቅልውልውልው፣ ቅልውልው። እንታይ ኢና ክንብሎ? ከምዚ ታኒካ፣ ታኒካ ኢኻ ትኾን። ንእሽተይ የኾርየካ፣ ምስቲ ሓደ ትበኣስ፣ ምስቲ ሓደ ትበኣስ፣ ምስቲ ሓደ ትዛረብ። ኣይከኣልን። ዝመጸካ ዘረባታት ከክንዲ ገለ ኸውን ሰፍ ዘይብል፣ ዱብ ምስ በለካ፣ በቃ እንጸርጺርካ፣ በቲ ዘረባ ተጨፍሊቕካ ከምዚ ክትመርሕ ዝተባህለ ንዓኻ መምርሒ ዘድልየካ ኮይንካ ትርከብ። ሓደ ገዛ ምስ ከድኩሲ፣ እቶም ቆልዑ ደቁ እንዲዮም ጫው፣ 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 ጫው ይብሉ። ንስኻ ክረበታ፣ ንስኻ ምሶም ጫው፣ ጫው ይብሉ። ኣታ፣ ኣታ፣ ንስኻ፣ ኣታ፣ ኣታ፣ ኣታ። ንስኻ እንዲኻ ካብኦም ዝገደድካ ኾንካ። እሶም ንኣሽቱ ኮይኖም እዮም ዝገ-፣ ንስኻ ግን ፍጹም ከምዚ ስርዓት ከትሕዞም ኣይከኣልን። ምስኦም ዕግርግር። ዕግርግር፣ ግር፣ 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 ግር። ነቲ ገዛ እዚ በቃ እታ ሰበይቲ፣ "እሱ እዩ እኳ ገዲድኒ" ትብል። እሱ እዩ እምበር፣ ሰብ እኳ ደሓን ቆልዑ። ሰብኣይ ከዓ ገርግር ኣሎ። ምስቲ ዓለም ባስ። ስለዚ ሓላፍነት ምምሕዳር ቀሊል ነገር ኣይኮነን። ሓላፍነት ከቢድ እዩ። ምምራሕ ሓይሊ መንፈስ ቅዱስ የድልየካ። ኣሜን። ምልኣት መንፈስ ቅዱስ፣ ምልኣት ጸጋ የድልየካ። ሞገስ እግዚኣብሔር የድልየካ። ንኹሉ ክመጽእ ከሎ ስሪኢኻዮ ሲ፣ እንታይ ከም ትዛረብ በታ ሰዓት፣ በታ ሰዓት እቲኣ ትፈልጥ። እንታይ ክትገብር ከም ዝግባኣካ ትፈልጠሉ ነገር ሲ የድልየካ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ እዚ ድማ ኣብ ኩሉ ሸነኽ ህይወቶም እቶም መራሕቲ መንፈስ ቅዱስ ዝተቖጻጸሮም፣ ብመንፈስ ዝተመልኡ ሰባት፣ ብመንፈስ ዝምርሑ ሰባት ክኾኑ ከም ዘለዎም እዩ እዚ ራብዓይ መምርሒ ዝእምተልና። ስለዚ እቶም ንመሪሕነት ዝምዘዙ ሰባት ንመንፈስ ቅዱስ ኣብ ህይወቶም ክዓዪ ዝፈቕዱ ሰባት ክኾኑ፣ "I surrender" ዝብሉ፣ "ኦ መንፈስ ቅዱስ፣ ኢደይ ንኣኻ እህብ ኣለኹ፣ ንስኻ ተቖጻጸረኒ፣ ንስኻ ሓዘኒ፣ I cannot do it፣ ክገብሮ ኣይክእልን እየ፣ ንርእሰይ ዘይመራሕኩሲ ንኽንደይ ሰባት ኣነ ክመርሕ፣ መንፈስ ቅዱስ ተቖጻጸረኒ" ዝብሉ፣ ንመንፈስ ቅዱስ ርእሶም ኣሕሊፎም ዝህቡ ሰባት ክኾኑ እዩ ዝግባእ። መንፈስ ዝመልኦም ዝብል ቃል ንመንፈስ ቅዱስ ዝተማረኹ፣ መንፈሱ ዝበዝሓሎም ዝብል ሓሳብ ዝሓዘ ምዃኑ ንሓዞ። እስጢፋኖስን በርናባስን መንፈስ ዝመልኦም ሰባት ከም ዝነበሩ ኣብ ቃል ኣምላኽ ተመስኪሩሎም ኣሎ። ኣብ ግብረ ሃዋርያት 6 ጥቕሲ 5 ንእስጢፋኖስ ክመርጽዎ ከሎስ፣ ነቲ እምነትን መንፈስ ቅዱስ ዝመልኦን ሰብኣይ እስጢፋኖስ፣ እስጢፋኖስ መንፈስ ቅዱስ ዝመልኦ ሰብኣይ ከም ዝነበረ፣ በርናባስ ከኣኒ ኣብ ምዕራፍ 11 ግብረ ሃዋርያት ምስ ከድና፣ ንሱ ምስ መጸ ይብለና፣ ናብ ኣንጾኪያ ምስ መጸ ማለት እዩ። ንሱ ምስ መጸ ኸኣ ጸጋ ኣምላኽ ርእዩ ተሓጎሰ፣ በቲ ስራሕ ኣምላኽ ኣዝዩ ተደኒቑ ማለት እዩ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ነበረ። መንፈስ ቅዱስ ዝበዝሓሉ፣ መንፈስ ቅዱስ ዝዓዘዘሉ ሰብ ከም ዝነበረ በርናባስ ይነግረና። ስለዚ ኣብ ምምራሕ ዝመጹ ሰባት መንፈስ ቅዱስ ዝዓዘዞም ሰባት ክኾኑ ክንደይ ጥዑም እዩ። ክንደይ ጥዑም። መንፈስ ዘይብሎም ክመርሑ ከለዉ ግን ኣሸጋሪ ኮይኑ ኢና ንረኽቦ። ኣምላኽ ደግፈና። ኣሜን። ንመራሕትና ኩሉ ግዜ ክንጽልየሎም ይግባእ። ኣሜን። እቶም ዝመርሑና መንፈስ እግዚኣብሔር ዝመልኣሎም፣ ጸጋ ኣምላኽ ዝበዝሓሎም፣ መንፈስ ተቖጻጸሮም፣ ኢዶም ንመንፈስ ቅዱስ ዝሃቡ፣ ሳረንደር ዝገበሩ፣ ብመንፈስ ዝምርሑ ክኾኑ ከለዉ፣ ኩላ እታ ማሕበር ብመንፈስ እያ ትምራሕ ማለት እዩ። ኩላ እታ ማሕበር ብመንፈስ ዝተመልአት እያ ትኸውን። ስለዚ መራሕቲ ኩሉ ግዜ መንፈስ ቅዱስ ክመልኦም ክንጽሊ ይግባእ። ሓምሻይ መምርሒ ዝሃብዎ ቀሪብና ኢና። ሓምሻይ መምርሒ ኸዓ እንታይ ኢሎም? ጥበብ ዝመልኦም ክኾኑ ኣለዎም ኢሎም። እዚ ድማ እቲ ጥበብ ዝብል እንታይ ማለት እዩ? ፍልጠት ቃል ኣምላኽ ዘለዎምን ነቲ ዝፈልጥዎን ዝተገልጸሎምን ሓቂ ናይ ቃል ኣምላኽ ድማ ኣብ ኩሉ ህይወቶምን መነባብሮኦምን ዝጥቀሙሉ። ጥበብ ክበሃል ከሎ ነቲ ዝፈለጥካዮ ፍልጠት ሓቂ ኣብ ተግባር ምውዓል እዩ እቲ ትርጉሙ። ስለዚ ጥበብ ዝመልኦም ክብል ከሎ ነቲ ዝተረድኦም ሓቂ፣ ነቲ ዝበርሃሎም ብርሃን ዝነብሩሉ፣ ከምቲ ዝተረድኦም ሓቂ ዝኸዱ ክኾኑ ከም ዘለዎም፣ ጥበብ ተመልኡ ክኾኑ ከም ዘለዎም ሓቢሩ ኣሎ፣ ሓቢሩልና ኣሎ። ኣብዚ ኣብ ዘጋጥሞም ኩሉ ኩነታት ድማ ከም ቃል ኣምላኽ ዝነብሩ እምበር ዘየመሳምሱ ዝብል ሓሳብ። ኩሉ ኩነታት ከም ገለ ክኸውን ከሎ ንሶም ግን ነቲ ሓቂ ሒዞምሲ በታ እተባህለት ዝኸዱ። ነገራት ዝተፈላለየ ነገር ክኸውን ይኽእል። ሕጂ ሰባት ድኻታት ክጸንሑ ይኽእሉ እዮም። ኣብ ጅቦም ሳንቲም ዘይብሉ ኣገልግሎት ምስ ጀመሩ እቲ ገንዘብ መሊኡ ክመጽእ ይኽእል። እታ ገንዘብ ከይብሎም ከለዉ ዝነበረቶም ቅንዕና፣ እቲ ገንዘብ ምስ በዝሓሎም ዝህልዎም ቅንዕና ሓደ ክኸውን ኣለዎ። ቁኑዓት ክኾኑ ኣለዎም። እታ መጀመርያ ክኣትዉ ከለዉ ሰላም ነይራ፣ ስኪት ምስ በሉ ማዕበል ክለዓል ይኽእል። ዝተፈላለየ ነገራት ክመጽእ ይኽእል እዩ። እታ ትኽክል ዝፈልጥዋ ቃል ኣምላኽ ምእንቲ ካብኣ ክወጹ ኢሎም ከመሳምሱ የብሎም። ምእንቲ ካብኣ ክድሕኑ፣ ምእንቲ ከላግሱ ኢሎም ስታ እተገለጸትሎም ሓቂ ድፍን ከብልዋ የብሎም። ከምኣ እየ ዝኸይድ፣ ድላይካ በል እምበር፣ ሰኣት ሓቂ ዝብል ዓይነት ክኾኑ። እቲ ጥበብ ኣለዎም ዝበሃሉ ሰባት ነቲ ሓቂ ይፈልጥዋ እሞ ከምታ ዝፈለጥዋ ሓቂ እዮም ዝነብሩ። ኣየመሳምሱን እዮም። ምምስማስ ንፈልጦ ኢና። ኮምፕሮማይዝ፣ እንግሊዝኛ ኮምፕሮማይዝ ምምስማስ እዩ ዝበሃል። ኮምፕሮማይዝ ኣይገብሩን እዮም። ነቲ ሓቂ ቀጥ ኣቢሎም ይሕዙ እሞ ከምኣ ኸኣ ይነብሩ ማለት እዩ። ኣብ ዘዳግም ምዕራፍ 4 ጥቕሲ 6 ጎይታ ትእዛዝ ክህብ ከሎ እግዚኣብሔር ኣምላኽ ብሙሴ ገይሩ ከምዚ ይብል፣ ንስኻትኩም ከኣ እዚኣተን ኣብ ቅድሚ ህዝብታት ጥበብኩምን ምስትውዓልኩምን እየን። ነቲ ቃል ኣምላኽ እዩ። እዚኣተን እንታይ እየን? ጥበብኩምን ምስትውዓልኩምን እየን፣ እተን ሓቂ። እሞ ስለዚ ሓልውወን ግበርወን ድማ። ንኹሉ እዚ ሕግጋት እዚ ሰሚዖም፣ እዚ ዓቢ ህዝቢ እዚ ብሓቂ ፈላጥን ኣስተውዓልን ህዝቢ እዩ ክብሉ እዮም። እቶም ህዝብታት ብደገ ዘለዉ ምስ ረኣዩስ፣ ነቲ ዝነገርኩኹም ሓቂ ሒዝኩም ክትነብሩሉ፣ ክትሕልውዎ ምስ ረኣዩስ፣ እዞም ሰባት እዚኦም ብሓቂ ጥበበኛታት እዮም ክብሉኹም እዮም ይብለና ማለት። ስለዚ ጥበብ ማለት ንሓቂ ምፍላጥ፣ ነቲ ዝፈለጥካዮ ሓቂ ኸኣ ኣፕላይ ምግባር እዩ ጥበብ። ኣብ ዘዳግም ምዕራፍ 3 ብዛዕባ እያሱ ክዛረብ ከሎ፣ ኣብ ዘዳግም ምዕራፍ 34 ጥቕሲ 9፣ ንእያሱ ወዲ ነዌ ድማ ሙሴ ኢዱ ምስ ኣንበረሉ፣ መንፈስ ጥበብ መልኦ። ደቂ እስራኤል ከኣ ከምቲ እግዚኣብሔር ንሙሴ ዝኣዘዞ ገይሮም ተኣዘዝዎ ይብለና። ክብሪ ንኣምላኽ ይኹን። ኣሜን። ስለዚ ጥበብ ኣምላኽ ኣገዳሲ እዩ። ኣብ ቀዳማይ ዜና መዋእል ምዕራፍ 12 ጥቕሲ 32 ብዛዕባ እቶም ካብ ነገደ ይሳኮር ዝኾኑ ሰባት ክነግረና ከሎ፣ ነቲ ሓቂ ዝፈልጡ ወቕቲ ድማ ዘለልዩ፣ በቲ ወቕቲ ድማ ክግበር ዘለዎ ነገር ዝፈልጡን ዝገብሩን ሰባት ከም ዝነበሩ ይነግረና። ደቂ ይሳኮር ጥበብ ዝመልኦም ሰባት እዮም ነይሮም። ብዛዕባ ጥበብ ክዛረብ ከሎ መጽሓፍ ቅዱስ ኣብ መክብብ 8ይ ምዕራፍ ጥቕሲ 5፣ እቲ ትእዛዝ ዝሕሉስ ክፉእ ኣይፈልጥን እዩ፣ ንኹሉ ነገር ገግዜኡን ፈፍርዱን ኣለዎ እሞ፣ ልቢ ጥበበኛ ኸኣ ንግዜን ንፍርድን ይፈልጦ። ልቢ ጥበበኛ ኸኣ ንግዜን ንፍርድን፣ ወቕቲ፣ ሲዝን፣ ኣበየናይ ሲዝን፣ ኣብ ክረምቲ ድየ፣ ኣብ ቀውዒ ድየ፣ ኣብ ሓጋይ ድየ ዘለኹ? እቲ ጥበበኛ ሰብ ስፒሪቹዋል ዝዛረብ ኣሎ። ናይ ህይወት ቀውዒ ኣሎ፣ ናይ ህይወት ክረምቲ ኣሎ፣ ናይ ህይወት ሓጋይ ኣሎ። ኣበየናይ ግዜ ኣለኹ ይፈልጥ ማለት እዩ። በቲ ሓጋይ ዝኾነሉ ግዜ፣ በቲ ቀውዒ ዝኾነሉ ግዜ ክግበር ዘለዎ ከምቲ ሓረስታይ ዝፈልጥ፣ እቲ መንፈሳዊ መራሒ ኸኣ ኣበየናይ ወቕቲ ከም ዘሎ ይፈልጥ። እንታይ ክግበር ከም ዝግብኦ ኸኣ በቲ ግዜኡ ኣቑሩ ይፈልጥ ይብለና። ክብሪ ንኣምላኽ ይኹን። ኣሜን። ስለዚ ከምቲ ኣብ ብሉይ ኪዳን፣ ኣብ ሓድሽ ኪዳን እውን ኣምላኽ ከም ደቂ ይሳኮር ዝኾኑ ጥበብ ዝመልኦም፣ ወቕቲ ዝፈልጡ፣ በቲ ግቡእ ግዜ እንታይ ክግበር ከም ዘለዎ ዝፈልጡ ሰባት ከም ዘለውዎ ይእምተልና። እቶም ኣብ ምምራሕን ምግልጋልን ዝመጹ ሰባት ጥበብ ዝመልኦም ሰባት ክኾኑ ይግባእ። ጥበበኛ ምምራሕ ኣብ ዘይብሉ ህዝቢ ይጠፍእ። ቃል ኣምላኽ ከምኡ ይብለና ኣብ ምሳሌ ምዕራፍ 11 ጥቕሲ 14፣ ጥበበኛ ምምራሕ ኣብ ዘይብሉስ ህዝቢ ይወድቕ፣ ብምብዛሕ መኸርቲ ግና ደሓን ይርከብ። ጥበበኛ ምምራሕ ኣብ ዘይብሉ ህዝቢ እንታይ ዝኸውን ንሪኦ ኣለና። ኣብ ዓለም ምልስ ኢልና እንተረኣና ዝወድቁ ሃገራት፣ ዝወድቁ ህዝብታት ጥበበኛ ምምራሕ ኣብ ዘይብሉ ከም ዝኾነ ምዝራብ እኳ ኣየድልዮን። ጉሁድ እዩ ማለት እዩ። ስለዚ መራሕቲ ኣብ ምምራሕ ክመፁ ከለዉ ጥበበኛታት ክኾኑ፣ ሓቂ ዝፈልጡ፣ ወቕቲ ዘለልዩ፣ እቲ ዝፈለጥዎ ሓቅን በቲ ሲዝን በቲ ዝተረድኦም ግዜን ክገብሩ፣ ድሕር ዘይብሉ ዝኸዱ ዝገብሩ፣ ወቕቱ እንተዘይኮነ ከዓ ሽሑ ግዜኡ ይኮነን ሕጂ ይብሉ ማለት እዩ። ኣብ ምሳሌ እንታይ ኢሉ ኣሎ? እቲ ብግዚኡ ዝዝረብ ቃልሲ ከም ብሩር፣ ከም ወርቂ ኣብ ጻሕሊ ብሩር ከም ዘሎ ሮማን ይመስል ኢሉ። So beautiful። ኣብ ግዚኡ ዝዝረብ፣ ብዘይ ግዚኡ ዱብ ዝብል ግና ሃዋኺ እዩ፣ ኣፍራሲ እዩ። ግዜ ምልላይ፣ ወቕቲ ምልላይ፣ ምፍላጥ፣ በቲ ግዚኡ ከዓ እቲ ሓቂ ዝፈለጥካ ክግበር ዝግብኦ ፈሊጥካ ከዓ ምግባር ጥበብ ይበሃል ማለት እዩ። ክብሪ ንኣምላኽ ይኹን። ኣሜን። ጥበበኛታት መራሕቲ ይሃበና። ኣሜን። እግዚኣብሔር ግዜ ዝፈልጡ፣ ወቕቲ ዝፈልጡ፣ ኣሜን። ሓቂ ዝፈልጡ፣ ሓቂ ዝገብሩ፣ ሓቂ ዘፍቅሩ፣ መንፈስ ዝመልኦም መራሕቲ ኣሜን። የድልየና ኣሎ። ክብሪ ንኣምላኽ ይኹን።